ሃሎ፣ ኣዜቤ፣ ሕጂ ኸዓ ፍልይ ዝበለ ሒዘልኩም መፅየ ኣለኹ። ግን እዚ ኣነ ዝብሎ ዘለኹ ክስታይ 100 ካብ 100 ኣይትውሰድዎ። ኦኬ፣ ድሕሪ ምሳኻትኩም ተሰማሚዑ ተሰማሚዑ፣ ድሕሪ ኣይተሰማምዐን ትኾርዩሉ ዋላ ትፀርፉሉ ዋላ ድሕርኦኩም ነገራት የለን። ኣይለኩም ትሓልፉ። ግን ዩጁሊ ድሌተይ ከፊተ ዝዛረብ። ሕጂ ግን ንእሽተይ ምናልባት ሕማቅ ከይስምዓኩም ኢን ኣድቫንስ እነግረኩም ኣለኹ። ድሕን ኣይተሰማማዕኩም፣ እንታይ ብለ፣ ኣይትረኣይዎ። ግን እዚ ኣነ ዝብል ምስቲ ናታቶም ኢጎኦም፣ ምስ ናታቶም ኮንሽስነስ ክሰርሑ ዝደልዩ ሰባት፣ ክፈልጡ ዝደልዩ ሰባት፣ እንታይ እዩ ድካየድ ዘሎ፣ እንታይ እዩ፣ ማለትሲ ኪሪየስ ዝኾኑ ሰባት እዩ ኢለ እየ ዝኣምን። እዚ ንስኻትኩም ከዓ በላሕቲ ደቂ በላሕቲ ኢለ ስለ ዝኣምን እየ ሒዘዮ መፅየ ዘለኹ። መጀመርታ በዚ እዚ ከርእየኩም እየ እሞ ፖዝ ግበሩ። ያ፣ ኦኬ። እዚ ፐረመድ እዩ። እዚ ፐረመድ እዚ ኣብ ኩሉ ዓለም ኣሎ። ሕጂ ኣብ ቻይና ኣሎ፣ ኣብ ሜክሲኮ ኣሎ፣ ኣብ ኢጅፕት ኣሎ፣ ከምኡ ከዓኒ ኣብ ሰማይ ኣሎ። ሕጂ ኣብ ሰማይ ከዓ እንታይ እየን ኮይነን ደሎ? እተን ሰለስተ ኪንግ ምስ ሲሪየስ ዝብሎም ሰለስተ ነጋውስ፣ ንክርስቶስ ምሽ ሰለስተ ነጋውስ ሒዞምሉ መፂኦም። እንታይ እዩ ዝበሃል? ዕጣን ከርበ ገለ ድዩ ዝበሃል? ገፀ በረከት ሒዞምሉ መፂኦም እዩ ዝበሃል ምሽ? ሕጂ ከዓኒ እዚኣ ከርእየኩም ደልየ ኣለኹ። እዚአን እተን ሰለስተ ኪንግ፣ እተን ሰለስተ ስታር፣ እቲኣ ሲሪየስ ትበሃል ከዓኒ። እዚ ረእይዎ፣ ፖዝ ጌርኩም ኣጽንዕዎ። እንታይ ይብል? Birth of God's Son, the winter solstice። እዚ ኣብ ቁሪ ግዜ፣ ኣብዚ ሕጂ እዚ ኣብ ናይ ልደት ዝርከብ ሰዓት እዩ። ብኡ እየ ነዚ ሒዘልኩም መፅየ ዘለኹ ሎም መዓልቲ። እዚኣን ዝርከባ ዓመታዊ ኣብ ንለኩም እዚ ምግበሮ ኣብ ዕለት 24፣ ኖ፣ ኖ፣ 22 እየ፣ 23፣ 24 እቲ ቅንያት ናይ ልደት፣ ልደት 25 እየ ምሽ ድብልዎ። እዚ ብኡ ክዛረብ እየ፣ ረአይዎ። ሕጂ እዚ እንታይ፣ ኣብ ልደት፣ ኦኬ፣ እታ ፀሓይ ንሰለስተ መዓልቲ ዓመታዊ ኣብታ ሰዓት ናይ ዲሰምበር 25 እንደገና ትውለደሉ እዩ። እተን ሰለስተ መዓልቲ ትጠፍኣለን እዩ። እዚ ፋክት እዩ። ክትንብቡ ጉግል ክትገብርዎ ትኽእሉ ኢኹም። ከምኡ ከዓ ኣርእየኩም ይኸዓኒ ኣብ ሙሉእ ዓለም ከዓ ከም ዘሎ ፐረመድ። ፐረመድ ሕጂ እቲ ሓደ ንጉስ ነሰበይቱ ስራሕ ኣላ እዩ። እተን ሳይዘን ከማነ እቲ ሓንቲ ዕብይ ትብል፣ እቲ ሓንቲ ካብ ኣንስቲ ትብል፣ እቲ ሓንቲ ንእሽተይ እዩ። ዋላ ብሳይዘን ይፈላለየ። ኣብ ሙሉእ ዓለም ከምኡ ኣሎ። ሶ ኩሉ ዓለም ሲ ሓደ ዓይነት ኣካያይዳ፣ ሓደ ዓይነት ኢንፎርሜሽን ከም ዝነበሮ፣ ከምዚ ሕጂ ኮነ ፋሕፋሕ ድበለ ሓደ ዓይነት እምነትን ሓደ ዓይነት ኣካይዳን ሓደ ዓይነት ፍልጠትን ናይ መሬት ጥራሕ ዘይኮነሲ፣ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። እዚ as above so below። እንታይ ኣሎ ኣብ ውሽጢ? ከምኡ ከዓ ከምቲ ኣብ ውሽጥኻ ከዓኒ ኣብ ደገ። ሕጂ ንኣብነት ሓደ ሰብ ድሕን ኣብ ውሽጢ ሕጉስ ኮይኑ ኣብ ደገ ሕጉስ፣ ኣብ ውሽጢ ጓሃይ ኣብ ደገ ጓሃይ። As above so below። Yeah, as above so below ዝብሎ ከዓ ከምኡ እዩ። ኣብቲ ላዕሊ ዘሎ ኣብ መሬት ኣሎ፣ ኣብቲ መሬት ዘሎ ኣብ ላዕሊ ኣሎ፣ ከምቲ ኣብ ውሽጢ ኣብ ደገ ኣሎ። ንሕና ምኽንያቱ ካብ መሬት ስለ ተሰራሕና ኩሉ ንመሬት ዘለዋ ንዓና ኣለና። በዚኣ ከማኒ ክዛረብ እየ፣ ምኽንያቱ ብጣዕሚ ሲሪየስ እዩ። ሕጂ እንታይ ድየ ክብል ደልየ ዘለኹ? እዚ ሰዓት እዚ ብጣዕሚ፣ ብጣዕሚ፣ ብጣዕሚ ኢምፖርታንት ሰዓት እዩ። ክንሰርሓሉ ኣለና። ሕጂ ድሌትና ለውጢ ከነምፅእ ድሕን ደሊና ኣብዘን ሰለስተ መዓልቲ እዚኣተን ለውጢ ከነምፅእ ንኽእል። ሓድሽ ነገር ስለ ዝፍጠር፣ ሓድሽ ብርሃን፣ ሓድሽ ነገር ስለ ዝፍጠር። ኦኬ፣ እታ ፀሓይ ኣትያ ትወፀሉ ስለ ዝኾነ ሓድሽ ኩሉ ነገር፣ እቲ ኣትሞስፌር ኩሉ ነገር ሓድሽ እዩ ዝኸውን። ሶ ድሕን እቶም ዝፈልጡሉ በዚ ዝሰርሑ ናይ ዓመት ፕላኖም ሽዑ እዮም ደውፁ። እቲ ካልእ ክሰቲ፣ ክበኣስ፣ ክሰክር ከሎ ኣብተን መዓልቲ እቲአን ኣዝማድ ነንሕድሕዶም ተራኺቦም ብዙሕ ነገራት ሽግር፣ ተንሽን ገለ ክኸውን ከሎ እታ ናይ ዓመቶም ከምኣ ኣብታ መዓልቲ እቲአን ዝተኸልዎ፣ ዝዘርእዎ ንምሉእ ዓመት የኪዶም። ሕጂ ተኣኻኺቦም ኣብኡ መዓት ቴንሽናት፣ መዓት ሰኺሮም። ዋላ እቲ ድዕድጎ ኣስቤዛ ኸማነይ ጊፍቲ ናይ ሳንታ ኣሎ ተባሂሉ ብዙሕ ጊፍትታት ኢልካ ትዕድጎ ኣሎ። እሱ ከዓኒ ንናይ ዓመት ኣብ ዕዳ እትወካ። ተኣከብካ ሰኺርካ ዝረበሽካዮ ድዩ ሰኺርካ ዝፀየቕካዮ ንዓመት የጉህየካ። ከምኡ ተኣኪብካ ዝኾነ ነገር ኣብተን ሰለስተ መዓልቲ ዝገበርካዮ ንዓመት እዩ ደፅግበካ። ድሕን ፕላን ኣውፂኻ ዓመት ፕላንካ ፅፉፍ ይኸውን። ዝኾነ ነገር ከማን ኣብተን ሰዓት እቲኣተን ድሕን ግሩብ ኮንካ ድዩ መሊእካ ጸሎት ጌርካ ማኒፌስት ክትገብር፣ ከምዚ ዋላ ሕጂ ንድሕነት ንህዝቢ ሰብ ካብዚ ሕማቅ መንፈስ ወሪድዎ ደሎ ክርሕቅ ኣብዘን ሰለስተ መዓልቲ እዚኣተን ከተፅሪ ትኽእል ኢኻ ማለት እዩ። ሶ ናይ ጸሎት ሰዓት እሰን እቲ ዝበለፀ ናይ ማኒፌስቴሽን ሰዓት ኣነ ዝብሎ እሰን እተን ሰለስተ መዓልቲ እየን። ንሱ እዩ። ምኽንያቱ ሕጂ እሱ ከዓኒ ሳን ወርሽፐር ናይ ፀሓይ ኣመንቲ ዝበሃሉ ቀደም ነይሮም። ኦኬ፣ ሕጂ እዚኦም ኣብ ሮም እዚ ናይ ቫቲካን ኮይኑ ዘሎ ሕጂ ኣብ ናይ ሮም ብርግእ ዘረጋገፅሉ ዲሰምበር 25፣ ኦኬ፣ ንክኸውን ኢሎም ዳርጋ ፀቕጢ ገብሩ እዮም። ክእለት ኣለዎም ፀቕጢ ክገብሩ። ነዛ መዓልቲ እዚኣ ክትክበር ዝገበርዋ ካብቲ ናታቶም ናይ ፔግን በዓል ናብ ናይ ክራይስት ሓዊሶም ክኸውን በቲ 25 መዓልቲ ዘፍቀዱ ንሳቶም እዮም። ሕጂ ኣብ ናይ መጨረሽታ ናይ ራብዓይ ሰንችሪ እዩ እዚ ነገር እዚ ገይሮሞ ማለት እዩ። ኣብ ኩሉ ቤተክርስትያናት ክእመን ዝተጀመረ ማለት እዩ እምበር ቅድሚኡ ናይ በዓል ኒምሮድ እዩ ነይሩ። ዲሰምበር 25 ኒምሮድ ዝተወለደሉ እዩ። ሕጂ እዚ ሄሮስ፣ ናይ ሄሮስ እዩ ዝብልዎ። እዚ ሄሮስ ካብ ቨርጅን ኣይሲስ ተወሊዱ፣ እቲ ዕለቱ ዝተወለደሉ ከዓኒ 25 ዲሰምበር እዩ ዝበሃል። እዚ ከዓኒ እዚ ኣበይ ኣሎ እቲ ናቱ እንታይ እዩ ዝበሃል? ናቱ ኣይ ኦፍ ሆረስ። እዚ ቅድሚ ሕጂ ኣነ በዚ ናይ ኣይ ኦፍ ሆረስ ተዛሪበሉ ኣለኹ። እቲ ዓይኑ ይሕዊ እዮም ዝብልዎ። ይሕዊ እዮም ዝብልዎ፣ ይሕዊ እዩ ከዓ። ምኽንያቱ ድሕን ሳልሳይ ዓይንኻ መድሓኒት እዩ፣ መድሓኒት እዮም ዝብልዎ። ድሕን ሳልሳይ ዓይንኻ ተኸፊቱ ድሒንካ ኣለኻ ማለት እዩ። ስለዚ ዓይኒ ናይ ሆረስ መድሓኒ እዩ፣ ሓይልም ኣለዎ ይበሃል። ናይ መጀመርያ ናይ ፀሓይ ፈጣሪ ተባሂሉ 25 ዲሰምበር ዝተኸበረሉ ማለት እዩ። ሽሙ ድማ ኒምሮድ እዩ ዝበሃል ኣብ ናይ ባቢሎን ግዜ። ኦኬ፣ ኣብ ናይ ባቢሎን ግዜ ሽሙ ካብ፣ ኦኬ፣ እዚ ናይ ፀሓይ ፈጣሪ ዝብልዎም ከ ኣለዉ ካልኦት ከዓኒ ከም በዓል ክርስሽና፣ ቡዳ፣ ክራይስ። ሕጂ እዚ ሓደ ዓይነት ከም ናይ ክራይስ እንታይ ይበሃል ኣለዎም። ካብኡ ድመፀ ኣብቲ ኩሉ ዓዲ እዛ ኮመን ከምታ ዘራኽብ ዘለና ማለት እዩ። ከምዚኣ ከምቲ ኣብ ሰማይ፣ ኦኬ፣ ከምኡ ድማ ንህለ፣ ከምኡ ድማ ኣብ ምድሪ። ኦኬ፣ ፖዝ መግበርዎ ኣነ ክገልጾ ክፍትን እየ። እታ መጀመርታ ዝረኣናያ ናይ ባቢሎን እያ። እቲ ሰማራያት ዝብሎ፣ ምስ ተሙዝ ንኒምሮድ ወሊዶም፣ ምሽ? ዳሕራይ ከዓኒ ናይ ኢጅፕት ኸ ኣይሲስ ምስ ሆሮስ ከዓኒ ንኦዌሲስ ወሊዶም ማለት እዩ። ሮም ከዓኒ ካቶሊክ ሜሪ ከዓኒ ንጂዘስ ወሊዳ ብልዎ። ዳሕራይ ናይ ኢንዱ ከዓኒ እዚ ክርሽና ቪሽኑ ከዓ ዲቨካ ከዓ ቪሽኑ ከድኩም ጎግል ግበርዎ ወሊዱ በሃል። ሕጂ as above, okay, as above, so below. ኦኬ፣ ሕጂ፣ እዚ ሲ ክንሰርሓሉ ክንክእል ኣለና ማለት እዩ። እተን ደርኣኹኹም ማለት እዩ። እቶም ሰለስተ ከዋኽብቲ እቶም ናይ ንጉስ ዝበሃሉ ማለት እዩ። ሕጂ ንምንታይ ዲ ኣነ በዚ ክዛረብ ደልየ ዘለኹ? ምክንያቱ እተን መዓልትስ ብፁዓት መዓልቲ ስለ ዝኾና ክንጥቀመለን ክንክእል ኣለና። ሕጂ እኒአለ፣ እዚ እኒአለ፣ እዚ ፖዝ ጌርኩም እሞ ኣንብቦ። እዚ ኣብቲ ራብዓይ ሰንቸሪ ከም ዝመፀ ማለት እዩ። እቲ ናይ ፔገን እምነት ክራይስት እዮም ከማን ድብልዎ እምበር የሱስ ኣይብልዎን እዮም። ንሱ እዮም ኣምፅኦሞ። ከምኡ ክርስሽና ክራይስት ከማኒ ንእሽተይ ይቀራረብ እዩ። ኦኬ፣ እዚ ሕጂ ፐርሰናል ደይ ምውሳድ ሓንጎልካ ኣፍቲሕካ ክትርእዮ ኣለካ። ኣዝዮም ንምንታይ እያ ከምዚ ትነግረና? እተን መዓልቲ ሰብ ክጥቀመለን ስለ ዘለዎ። ምክንያቱ፣ እቲ መዓልቲ ናትና መዓልቲ እዩ። ናይ ኩሉ ሰብ ኣብዚ ዓለም ዝተፈጠረ መዓልቲ ስለ ዝኾነ ክጥቀመሉ ክኽእል ኣለዎ። ግን ንዓና ስለ ዝሓብኡልና ጥራሕ እዩ። ምክንያቱ ናይ ክርስቶስ ዝተወለደሉ ይበሃል። ብርግጽ ናይ ክርስቶስ ኣይኮነን። እዚ ፖፕ በደኒክ ዝበሃል፣ ኦኬ፣ 2012 እኮ ብዙሕ ነገር እዩ ተገይሩ። 2012 እንታይ ኢሉ? "Jesus was not born on December 25th" ኢሉ። ነለኩም እዚ? ኦኬ። ሆፕፉሊ ትርእይዎ ትህልዉ ነለኩም። ኣይተወለደን፣ ጂዘስ ኣይተወለደን ዲሰምበር 25 ድብል። እቲ ፖፕ ንሱ እዩ። እሱ ዋሕስ ካብ ሰብን ናብ ኣምላኽን ዘራኽብ እዩ ዝብልዎ። ካልእ ከዓኒ ብ2008 ከዓኒ እንታይ ይብል እኒሄለኩም እዚ ከዓኒ? ጂዘስ ሲ ጁን እዩ ተወሊዱ እምበር፣ ጁን፣ ወርሒ 5፣ ጁን፣ ጁን፣ ጁላይ፣ ወርሒ 6 እዩ ተወሊዱ እምበር፣ ዲሰምበር ኣይተወለደን ዝብሉ ከዓ እኒሄለኩም። ካልእ ጋዜጣ ከዓ ብ2008 ዝተፃሓፈ ከዓ እኒሄለኩም። ሕጂ እቲ ናይ ክራይስት ሞላድ ድሕን ኮይኑ እቲ 25 ንዕኡ ኣይኮነን፣ ቢዝነስ ኢሎም ዝገበርዎ እዮም። ንቢዝነስ ከም ዝኾነ ከዓ እኒሄለኩም ፋክት። ምክንያቱ ሽዑ መዓት ገንዘብ እዮም፣ መዓት ገንዘብ፣ ብጣዕሚ፣ ብጣዕሚ ብዙሕ ገንዘብ እዩ ዝኣቱ። ሕጂ፣ እቲ ዊንተር ብግዜ ቁሪ ከምዚ ሕጂ ከም ዘይተወለደ ከዓኒ ድሕን ሉክ 2:7 ስጋዕ 5 እንታይ ይብል? ኣብቲ ግዜ ክርስቶስ ክውለድ ከሎ ሲ ኣብ በረኻ ጓሶት ነይሮም፣ ከብቶም ዝርእዩ። ሕጂ ብቁሩ ነይሩ ተትኸውን ከምኡ ክገብሩ ኣይክእሉን እዮም። ይኽእሉ ድዮም ደኣ? ሕጂ እዚ መዓልቲ እዚ ጽፉፍ መዓልቲ ስለ ዝኾነ ክንጥቀመሉ ክንክእል ኣለና። ምኽንያቱ፣ ንኹሉ ሰብ ማዕረ፣ እዛ መዓልቲ እዚኣ ንኣስላማይ፣ ንክርስትያናይ፣ ንኹሉ ማዕረ መሬት ዝሃበትካ፣ መሬት እታ ጋላክሲ ዝሃበትካ ድሌትካ ማኒፌስት ክትገብር። ሶ እዚ ሰብ ክጥቀመሉ ክኽእል ኣሎ። እቲኦም በላሕቲ ይጥቀሙሉ እዮም። ናይ ዓመት ነዘን ሰለስተ መዓልቲ ፕላን ይገብሩ። ኩሉ ሰብ ኣብ ዕዳ ክኸፍል፣ ባእሱ ከተዓራሪ፣ ዋላ ሰኺሮም ድዮም ኣብ ጽርግያ ኣብ እስር ቤት ዝኣቱ ብዙሕ ነገራት ወይ ከዓ ንከምዚ ዶ ይገበርካለይ ከምዚ መዓት ባእስን ምቅያማትን ንመጸልዕል ኣቢሎም፣ ንብዙሕ ዓመታት ዝሰርሕሉ እዮም። ኢች ደይ ንዓታቶም ነቶም ሓደ ዓይነት ሰባት ኩላ መዓልቲ እንታይ ይገብሩ እንታይ ይእትዉ ይፈልጡ እዮም። ካብ መን እዩ ከዓኒ? ካባና፣ ካብዚ ታሕቲ ዘሎ ህዝቢ። ንሕና ከለና ብኣና ፃወቱ፣ ንሕና ምስ ሞትና ብኣና ፃወቱ። Anyway፣ ካብ ከምኡ እዮም ዝነብሩ። ዝኾነ ሰብ ክነብር ተደኣ ኮይኑ እቲ ደንብሮ ነገር ክገብር ኣለዎ። እሱ እዩ ናታቶም መንበሪ። ሶ ዋላ ሓንቲ ክፍረደሎም የብሉን። ብዝኾነ ሕጂ ዲሰምበር 25 ብርግጽ ብሮማውያን ዝተመስረተ፣ ኦኬ፣ ንክርስቲያን ናይ ብርሃን ናይ ፀሓይ፣ ፍትሒ ድህብ፣ ኦኬ፣ ዝውዕል ናይ ፔገን በዓል ምዃኑ ርግጽ እዩ። ሶ፣ እንታይ እሞ ኣለዎ ድሕና ሽግር የብሉን። ናይ ክርስቶስ ተዳኢ ናይ ብፍጹም ሽግር የብሉን። ግን እቲ መዓልቲ እንታይ እያ ናህና ክትወስደልና ደልያ? እዚ ናትና ክጽይቐልና ደልያ፣ ክትወስደልና ደልያ ገለ መለ ዝብል ኖ፣ ኖ፣ ኖ። ፋክት እንድዩ። ከምቲ ኣብ ሰማይ ከምኡ ድማ ኣብ መሬት ኣሎ፣ ኣሎ እዩ። ግን እቲ መዓልቲ ብፁዕ መዓልቲ ስለ ዝኾነስ ክንጥቀመሉ ኣለና። ንዓና መዕበዪ፣ ንዓና ንናህና ጀነሬሽን ሲ፣ ካብቲ ፈጣሪ ዝሃቦም፣ ካብቲ መሬት፣ ካብቲ ዝተፈጠርዎ ሲ፣ እቲ ናታቶም ሓቆም ሲ ንኽወስዱ ተን መዓልቲ ከጽንዕዎ ንማለት እዩ። ኦኬ፣ ሮም ንናይ ፈጣሪ ፀሓይ ዝተወልደ ዕለት፣ እሱ ኢለየ እየ። ናይቲ ራብዓይ ሰንችሪ፣ ኢለየ ካቨር ገይረ እየ። Anyway፣ እሱ እዩ። ሕጂ እንደገና I will go through ነቲ ስእሊ። እተን ሰለስተ ንጉስ፣ ሰለስተ ነጋውስ ነቲ ቆልዓ ኪንግ ትበሃል። እቶም ሰለስተ ነጋውስ እዚ እቲ ኪንግ ኸዓ እሱ እቲ ኪንግ ተወሊዱ ዝበሃል እቲ ሰዓቱ ስለ ዝኾነ እቲ ሰዓቱ ኸዓኒ እኒሄለ እታ ፀሓይ እዚ ትፈልጥዎ ኢኹም። እታ ፀሓይ ትኣቱ ንሰለስተ መዓልቲ ዲስፔር ትኸውን፣ እንደገና 25 ትወፅእ። እዚ እዩ እቲ ከምቲ ኣብ ሰማይ ከምኡ ድማ ምድሪ። እሞ ናይ ጂዘስ ዘይነበረን ማለት ድዩ? ኣነ ኣይበልኩን። ኦኬ፣ ብታሪኽ ከማን ጥራሕ ጂዘስ ዘይኮነሲ ብዙሓት ከኣ ናቶም ካልኦት ሃይማኖታት ከኣኒ፣ ኦኬ፣ ናቶም ከኣ ከም ዘለዎም ከኣ እኒሄለ ብርግጽ። As above, so below ኣለኩም እቲ ናይ ኣብ ሰማይ እቶም ሰለስተ እንታይ ይበሃል? እዚአን ኣርእየኩም ኣለኹ። ዋላ ሓንቲ ኣሎ ዶ ኣሎ፣ ግን እቲ ግዜ እየ ኣነ ዝዛረብ ዘለኹ። ንዋላ ሓደ ከጋጊ ኣንፈት ገለ መርታት ከይወስኹ። This is fact። ቅድሚ እዚኦም ኩላቶም እዚኣቶም ኣብ ሰማይን ኣብ መሬትን ከም ዝነበረ ብቢልድ ኣርእየኩም እየ። እቲ መዓልቲ ኸዓ ኩሉ ግዜ ከም ዝርከብ 25 ብድምቕ ዝበለ ከም ዘብል እቶም ፖፓት ዝበሃሉ ተዛሪቦም እዮም። ናይ ጂዘስ ዝተወለደሉ ከም ዘይኮነ፣ ዋላ እቲ መጽሓፍ ቅዱስ ከኣኒ ሉክ ኢልዎ ኣሎ። እቲ ዝነበረሉ ግዜ ከምኡ ከም ዘይኮነን ሕጂ፣ ኣዜብሲ ንምንታይ እያ እዚ ትብለና ደላ? ፎልሲፋይድ ክትገብሮ ድያ ደልያ? ኖ፣ ፎልሲፋይድ ንምግባር ዘይኮነ እተን መዓልቲ ንሕና ካብ መስተ፣ ካብ ሽጋራ፣ ካብ ገለመለ፣ ካብ ከቢድ ምግቢ ርሒቑ ሰብ እተን ሰለስተ መዓልቲ ምስ ነብሱ ክራኸብ ኣለዎ። ምስ ነብሱ ተረኺቡ ጸጥታ፣ ምስ ፋሚሊኡ ድዩ ጸጥታ፣ ዋላ ብዙሕ ቴሌቪዝዮን ገለመታት ዓውዓው ገለመለ ዘይብሉ ጸጥታ ጥራሕ። ሽዑኡ ነብስኻን እቲ ዩኒቨርስ፣ እቲ ዓለም፣ ገለ ነገር ለውጢ ከም ዝገብር ብርግጽ ከም ዝስምዓካ ብሕልፊ ሕጂ ከማነይ ንዕኡ ክብል ኢለ እፈትወኩም እየ። ኣዜብ ቻው።